ኣለቃ ጸጋይ በርሀ ኣብ ትግራይ ዘለዎም ኣቃውማ። ቅዱስ ኢትዮጵያዊ ኮይነ እየ ዝብል ነይረ። ድሕርያ ክሪኦ እንተሎ ግን ኣይተረዳእን እያ እዛ ዓዲ እዚኣ እየ ኢለ። ስለዚ ሕዚ እውን መዋፃፂና ዓርስና ምኽኣል እዩ እየ ዝብል ኣነ። ሃገርነት ትግራይ። እወ፣ እወ። ኣነ ከምኡ እየ ዝብል። ብግልፂ። ኤርትራውያን ብዩጋንዳውያን ፖላይስ ዝበፅሖም ዘሎ በደል። Where are others? Hello, where are others? Where are others? Stand up. እዚ ትሪእዎ ዘለኹም ሓውና ስሙን ዓዱን ገለን ኣይፈልጥን፣ ስሙ ክነግር ኣይክእልን። ኣጋጣሚ ኮይኑ ኣብ ብራንች 5 ዝበሃል ከተማ ከባቢ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ጻንሒት ይኹነልኩም። ሰፈይ! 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 መጀመርታ ግን እንኳዕ ላብ ናት ሳሚ ሪኣክት ቻናል ብሰላም መጻኹም ክብል ይደሊ። ሰብስክራይብ እና ላይክ ምግባር ከይትርስዑ ኢኹም። ናት ቻናል እዚ ቤተሰብ ምዃን ኣይትረስዑ። ኸዚ ላይክ ግበሩ፣ ኸዚ ሰብስክራይብ ግበሩ ኢኹም። ዳይ ላብ መደብና። እሺ፣ በቲ ፈላማይ ዝኾነ ቪድዮና ንቐጽል። ወላ ኣይመሃረለይ ኢለ ኣለኹ። ታሲ ስርዓት ጌርካ ትመሃር። ተመላለስታት እንኳ። መምህርካ እኮ ዓመይ ኢላ ትመላለስካ። ውይ፣ ስገኒ ርስዐዮ። እርሳስ መግዘና ፋዘራ። ጊሓት ጊሓት ድየ ገዘልካ? ትማል ዶ ገዚአልካ ሓድሽ እርሳስ? ይኩዕላ። ንመን እየ? እዛ ወንበር። ወንበርካ ታገር ኣለ። ላዕላ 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 ኩልኩስ ድፍን ይበልኩ ድያ? እሺ። ኳማ ሽኩዕላ። ኣታ 25 ዓመቱ ዶ? ኣመርዕና ዶ መፋዘሪ? ዝወደይ ለቢምለይ። ኣፍቂረ ስገኒ። መን እያ እሳ? ሚስ ትገርፈንተ ለግዛዕና። ቀትምስጥ የለ ኣፍቂረ ክሞት። እሞ እዚ ኮሌጅ ለይካ እንታይ መሲልካ? ውጭታት እኒኤካ ተርቲካ። ኣብ ፍቕሪ ተተፈቒዱ ውጭ እኒኦ፣ ግዝዓ እኒኦ። እዎ፣ ክጋብዛ። ኣብ ንቕርሺ ክጋብዛ። ችግር የለካ፣ 100,000 ደከካ። ሓደ ወላ 10 ናጅላ ትቑ ኮይ። እሺ። ስጋነ እዩ ያው እሺ ቤተሰብ ሰብስክራይብ ምግባር ኣይትረስዑ ኢኹም። ሰብስክራይብ ገይርኩም ጀምሮ እዚ ቻናል። ንቐጽል። Hapana, tukasule muno, tukasule muli. Why are you fighting? Me no. This is Uganda, okay? Enter. Down. Wewe. Atule. Where are others? Hello, where are others? Where are others? Enter. Kimbia. Move, move very fast. Move. Move, move, move. Bogera abalala. Key, key, key. Where is the key? Where is the key? Oyo mujja tumumanyi oyo. Oyo omumanyi weno. Naye balumba abeeri ewaffe. Ono wibuta weno oyo. Kiriwo ekiti. Kiriwo ekiti. Kati wowe omanyi nga weno. Balumba abeeri ewaffe. Betumanyi naffe. Okitegedde ssebo? Okitegedde? Kati gwe መጠንቀቕታ ኣብ ዩጋንዳ ንቕመጥ ኩልና ኤርትራውያን ማለት እዩ። እዚ ክናፈስ ዝቐነየ ንፋስ ኣብ ሶሻል ሚድያ በቃ ንሰብ መራሰኒ ከይከውን ኢልና ስቕ ኢልና ቀኒና። መብዛሕትኡ ሰባት ከዓ ሰደለይ ቀንዩ፣ ገለገለ ከዓ ኦሬዲ ፖስት ዝበልኩም እየ ዝዛረበሉ ዘለኹ። ሓንቲ ነገር ትፈልጥዋ ዘለኩም፣ ኣውራጃይ ኣውራጃኻ፣ ሰራየ፣ ሓማሴን፣ ኣኮለ ግዛይ፣ ገለገለ ዕንክሊል ትዛርቦ ዘለኹም ኣብ ዩጋንዳ ከምቲ ኣብ ካልእ ዓዲ ድበኣስሉ ዘለዉ ኣብዚ ከምኡ ኣይክቕጽልን እዩ፣ ኣይክሰርሕሉን ኢኹም፣ ኣይክጠቕመኩምን እዩ። ንዓኹም ጎዳኢ ክኾነኩም። ኣብ ዩጋንዳ ኣይኮነን፣ ወዲ ካልእ ዜጋ ኾንካ ማለት እዩ። ነቶም ደቂ ዜጋ ከማን ኣድማ ገይሮም ክርብሹ ኣይፍቀድን እዩ። ራብሻ ኣይፍቀድን እዩ ብዛ ዓዲ። ሰላም ጥራሕ እዩ ዝፍቀድ ኣብዛ ዓዲ ክትፈልጥዎ ዘለኩም። ራብሻ ዝበሃል ኣይፍቀድን እዩ። እዚ ትገብርዎ ዘለኹም ከዓ ኣርባዕተ ነጥቢ ገይረ ክነግረኩም። ጽባሕ ንግሆ ክጠዓሰኩም እዩ። ኣብ ዘይትወጽእሉ ነገር ክትኣትውኹም። ባእሲ ዝበሃል ነገር ኣይፍቀድን እዩ ብዛ ዓዲ። ዋ፣ ንዑ ክነግረኩም። ናብ ኣሕዋትኩም ትጎዩ፣ ናብ ሓፍትኻ ትኹን፣ ናብ ሓውኻ ትኹን ትጓየዩ፣ እ? ኣብዚ እኮ ንፈልጦ ኢና ካምፓላ ንቕመጥ፣ ብፍላይ ሲ ሓደ ወዲ ካልእ ዜጋ ክጎየካ እንከሎ እኮ ሃዲምካ ንሓውኻ ኣይተድሕን ኢኻ፣ ሃዲምካ ኢኻ ትኸይድ። እዚ ማንም ሰብ ዝፈልጦ እዩ። እኩባት ኮይኖም መጺኦም ዋላ ክሃርሙኻ እንከሎ ንነብስኻ ኢኻ ተድሕን። ናብ ሓውኻ ግን ነቲ ሓውኻ ኤርትራዊ ግን ብኣውራጃ ዶ ብዞባ ዶ ብገለ እንዳበልካ ትቀጠቀጥ። ኣይ ናይ ጅግንነት እዩ ክፀሓፈልካ? መን እዩ ኣንበሳ ክብለልካ? ኣብ ቲክቶክ ወፂና ናፅነት ኣንበሳ ከምዚ ኣንበሳ ክንበሃል ኣየዋፃኩምን እዩ። ስለዚ እዚ ትገብሮ ዘለኹም ኣውራጃ ወዲ ኣውራጃ ኢልኩም ብፍላይ በዚ ሽታላንጋ ዶ ቡዚጋ ዶ ገለ ኢሉ ብዙሕ ዝውረ ዘሎ ኣከባቢ ዘለኹም ክትጥንቀቁ ኣለኩም። ብዙሕ እንድሕር ደኣ ክስታይ ኣሲሮምልኩም ኣኺልኩም እዩ። ኣብ ዘይትወፅሉ ክስታይ ክትኣትዉ ኢኹም። ህይወትኩም ስደትኩም ክትክእሉ ኣለኩም። ህይወትኩም ክትመርሑ ኣለኩም። ካብኡ ሓለፈ ግን ወላ ሓንቲ ነገር ኣይወፀኩም። ኣብ ሶሻል ሚድያ መፂኡ ዘራስነኩም ኣከለ ዶ ሰራየ ዶ ገለ እንዳበለ ኣይክጠቕሱ። ላብቲ ልቕፅል ቪድዮ ንእቶ። ካብ ትጠፍኡ ተመለሱ በሃሊ እየ ኣነ። ስለዚ ብውዕል ፕሪቶርያ መሰረት ዝምልከተና ሕግና ሒዝና ህዝብና ሒዝና ኩሉ ህዝብና ክምለስ እዩ፣ መረበትና ክነምልስ ኢና ማለት እዩ። ቀፂሉ ዘሎ ሕቶታት ዘለው ባዕልና ንባዕልና እዚ ያው ሸዊት ቢተው ካብ ዝተናገሮ ምላሽ እንት ሃይለ እዩ ለርእየና እቲ ቪድዮ። እስቲ ተኸታቲልና ንመለስ። ዋጋእ ድዩ ዝብል ሓደ ሓደ ነጥብታት ኣሎ እዮም። ንሕና ዕላማና ክንዋጋእ ይኾን ዕላማና። ንሕና ዕላማና ዘሎ እዚ ሓይሊ ክንፀርግ እዩ፣ ክንቅፅል ኢና። እዚ ድማ ክዋጋእ ኣይኮነን፣ ሓይሊ ክፀርግ እዩ ወዲ ቢተው። ይገርም እዩ ማለት ድራማ እንድዩ። ኣነ ናይ 21 ክፍለ ዘመን ኮሜዲ ኢለ ኣለኹ። መሳኪን ክምለሱ እዮም ፅባሕ ንጎ። እንታይ በለ ሃይለ ወልዱ? ኣነ ክመልሶም እየ። ኣያ፣ ናብ ካሊእ ይበፅሐን፣ ባዕለይ ክመልሶም እየ። እንተኾነ ልቢ እንተሃሊኩም ንዘራረብ እሞ ተመለሱ፣ ኣነ ክመልሰኩም ብደሓን፣ ምንም ዝብለኩም ሰብ የለን፣ ተመለሱ። እንተዘይኮነ ግን ፀሪግና ክንመልሰኩም ኢና፣ ምንም ኣይትጠራጠር፣ ኣይትጠራጠሩ በዚ። እዚስ ቁም ነገር ዘለዎ ኣይኮነን፣ ማለት ወርሒ ክልተ ወርሒ ክፀንሕ ዝኽእል ኣይኮነን። ብጥሜትን ብኻሊእን ዝሕርከኽ ዘሎ ሓይልስ በቃ ኦፍ ኮርስ ክምግቦም ይኽእል እዩ ኣብይ ኣሕመድ። ቁም ነገር ክሰርሑ ዝኽእሉ ግን ኣይኮኑን። ኣዋርሒ ከጥፍኡ እዮም ንባዕሎም ስኽ እንተኢልናዮም ማለት እዩ። ክንብትኖም እንተደሊና ግን ኦቨርናይት ተበቲኖም ክሓድሩ ዝኽእሉ ቆልዑ እዮም። ከይትታለሉ ቁም ነገር ዘለዎም መሲልኩም መናእሰይ። ኦፍ ኮርስ ማለት ኩሉ ሰብ ክቕልደሎም ከም ዝኽእል ኣይጠራጠርን። ግን ኣብኡ ዘለኹም እውን ተመለሱ ቀስ ብቐስ። ክሕልውኹም ይኽእሉ እዮም፣ ግን ህይወትኩም ከይተጥፍኡ ተዘራሪብካ ምምላስ ይከኣል እዩ። ክነዘራርበኩም እንተደሊኹም ምንም ኣይብልኹምን፣ እተው ንዓድኹም። እዚኣ እንተሓሲብኩም ኣነ ከዘራርበልኩም እኽእል እየ። ከዘራርበልኩም ንሰራዊት ትግራይ ግደፍዎም፣ ምንም ከይትብልዎም፣ ስቕ ኢሎም ተጋግዮም እዮም ወፂኦም ነይሮም እና ይእተው ንዓዶም ክብለልኩም እኽእል እየ ኣነ። እዚኣ ጌርና ክነእትወኩም ኣይኮነን እንተኢልኩም ግን ደሓን ኣብኡ ፅንሑ እሞ ብግዜና ብደንቢ ክንዕርዮ ኢና። ምዕራብ ትግራይ ብዙሕ ሰብ ኣምሓራ ግዛዕ ከተተሓዘ ይፍትን እዩ። ጌጋ እዩ። ብኦሮሞ ዝምራሕ ብልፅግና እዩ ምዕራብ ትግራይ ሒዝዎ እኒሀ። ንሱ እዩ ብቐጥታ ዝቆፃፀሮ። መንግስቲ ክልል ኣምሓራ ዝኾነ ዓይነት ቁፅፅር የብሉን። እዚ ዝኾነ ሰብ ኣብ ባይታ ወሪዱ ከረጋግፆ ዝኽእል ሓቂ እዩ። ንዝኾኑ ኤንጂኦታት ጠይቅኩም ኣብኡ ከመይ ምንቅስቃስ ይፍቀደሎም፣ እንታይ ይገብሩን ኣይገብሩን ይፍለጥ። ስለዚ ምዕራብ ትግራይ ብልፅግና ኦሮሞ ንምንታይ እዩ ሒዝዎ ዘኒኦ ኢልካ እዩ ክትንተን ዘለዎ ዝመስለኒ። ሓደ ሪሶርስ ይወስድ ኣሎ። ካልኣይ መደራደሪ እዩ ንትግራይ፣ መሕነቂ መቕተሊ እዩ። ስለዚ በዞም ክልተ መሰረታዊ ነገር ሒዝዎ ኣሎ እቲ ቦታ። ድሓር ሓደጋ ኣለኒ። እንታይ እዩ ሓደጉ? እንታይ ዝኾነ ሓደጋ ማለት እዩ? እንታይ ስለ ዝሓስብ እዩ? ምዕራብ ትግራይ ጥራሕ ድዩ ምስ ሱዳን ዝራኸብ ዘሎ? ቤንሻንጉል ይራኸብ ድዩ? መተማ ይራኸብ ድዩ? ብምዕራብ ወለጋ የለን ድዩ ምርኻብ? እዚ ስነ መጎት እዚ ማይ ዘይዓኩት ስነ መጎት እዩ። ስለዚ ኣብቲ ንሶም ዝፈጠርዎ ናይ ኣጀንዳ ዕንክሊል ክንኣቱ የብልናን። ነቲ ንኣና ዝረብሐና ናይ ቅዲ ምድርዳርን ፖለቲካዊ ክህበና ክነብል ዘለና። ስለዚ ምስ ካሊእ ዝተሓሓዝ ንቐፅል እስቲ ቤተሰብ፣ ለለ ንሓፀርቲ ሰባት ዝተባሃለ ነገር እኒኦና። እሱ ተኸታቲልና ንምፃእ። ሓደ ወዲ ስፖርት ዘይሰርሕ ወዲ፣ ዳንጋ ዘይብሉ ወዲ፣ ቁመት ዘይኮነ ወዲ፣ ዳንጋ ዘይብሉ ወዲ ገለ እንድሕር ኮይኑ ሲ ወላ ተፍቅሮ ፀኒሕካ ተባኢስካ ባይ እንድሕር ኢልካ ሽዑ ሽዑ ኢኻ ትብል ሰብ። እንታይ ኢኻ እሞ ክዝክር? ሓደ ሰብ ብስነ ስርዓት ስሩዕ እንድሕር ኮይኑ ገለ ግን እንታይ በሃል ትብል፣ ከምዚ ሓንሳብ ናይ ሞሞና ጌርካ ተረዲእካ ነፍሲ ዶ ኣካላትካ ገለልካ ዝኽሪ ትገብር ኣብ ርእስኻ። ናይ ተኽላይ የማነ ኣምፂኻ፣ ናይ የማነ ባርያ ደርፊ እንዳምፃኻ ገለ ኣብ ርእስኻ ግጥምታት እናተመላለሰ ኣብቲ ሰብ ትሰርሖ። ቀደም ኣብ ኤርትራ ከለና እቲኦም ኬፍ ዘለዎም እንታይ በሃል መንእሰያት ቢልዮን ነይሮም። እንታይ ኮይና ወዲ እዚኣ ገፀይ? ቢልዮን ነይሮም፣ ኬፍ ዘለዎም፣ ኬፍ ኣለዎም። ሰብ ተፈራሕቲ እዮም። ፅቡቅ ፈፀጋ ኣይኮኑን። ዋ እንተ ፈፀግኩስ ለይትን ቀትርን ከይ ዝሰርሕ ዘለኹ፣ ፀሓይን ቁርን ከይ ዝህረም ዘለኹ። ኣብረሮም ባዕሎም ስም ዝሃብዎ ይኾን፣ ሰይጣን ስም የብሉን። ንፈልጦም መጽሓፍ ቅዱስ ስም ዘለዎ ዲያብሎስ እዩ። ታዊ ወሪዶም ከዓ ድሞ ጎይታ ድሞ መን ሽምካ ክብሎ ከሎ ለጊዮን እየ ኢልዎ ኣሎ። ለጊዮን ማለት ከዓ ድሞ ብዙሓት ኣጋንንቲ ማለት እዩ። ብሓጺሩ ግን ንሕና ናይ ሰይጣን ሰብ ባዕሉ በብመንገዱ ዘውፀሎም ደኣ እምበር ኣብረሮም ዝበሃል ሰይጣን ስም ዘለዎ የለ፣ ቆሪጥ ዝበሃል የለ፣ ምንትሴ ዝበሃል የለ። ማን ቁፅሪ እዮም መቸም እቶም ምስኣቶም ዝፈልጡ ዘይቆፅርዎም ሰባት። ኣነ እኳ ናይ ሓደ ብጀካ ናይቲ መፅሓፍ ቅዱስ ዘሎ ናይ ካልእ ይፈልጥ። ስለዚ ከምዚኦም ዝበሉ እዞም መናፍስቲ እዚኣቶም ኣብዚ ጥራይ ከይኮኑ ከም ተቐዲመ ዝበልኩ ኣበይም ዓለም፣ ኣበይም ዓለም ከምዚኦም ዝበሉ መናፍስቲ ኣለዉ እዮም። ክንፈልጦ ዝግበአና ግን ኣብዚ ዓዲ እዚዩ ይኹን ኣብቲ ማዕዶት እዩ ግን ግለሰባት ናብዚ ዓይነት ፐዘስድ ዝኾኑ ሰባት ኣለውና እዮም። ነዚኦም እንታይ ኢና ክንገብር? ነዚኦም ምምሃር እዩ ዘድልየና። ኣብዚ ውሽጢ እዚ ኣለዉ ተስሓቲ ምዃኑ ኢና ክንዛረብ ዝግበአና። ከምዚ ዓይነት ዝበለ ሕማም ዘለዎም ናባና ክንምልሶም እዩ ዝግበአና። መንገዲ ጽድቂ ክነርእዮም እዩ ዝግበአና። ሕዚ እውን ምናልባት ኣብ ቀረባ ምኹን ኣብ ርሑቕ ትፈልጡኒ። ኣብዚ ቦታ እዚ ምናልባት ብተለምዶ ትፈርሕዎ ነይርኩም እንተኾይንኩም ነዚ ሩባ እዚ ንማይ ሓርገጽ ወይ ከዓ መሲልኩም ትስንብዱ ነይርኩም እንተሊኹም እነግረኩም ኣለኹ። ኣማን ኣማን እብለኩም፣ ምንም ኣባኻትኩም ስልጣን የብሉን። ምንም ኣብ ክርስትያን ዝኾነስ ሰይጣን ስልጣን የብሉን። በቃ ብተኣምር ስልጣን የብሉን። እመኑኒ። ሪኢኹም ምንም ስልጣን ገና ክርእየና ከሎ እንድሕር ደኣ ነይሩ ረቂቕ እንድዩ። ኣብ ዝኾነ ይኾን እንተ ከምዚ ክነብሎ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ክብል ከለኻ ከምዚኣ ጌርና በስመ ኣብ ወወልድ ዋላ ምእመን ትኾንካ በስመ ኣብ ወወልድ ወመንፈስ ቅዱስ ኢልካ ስም ኣብን ወልድን መንፈስ ቅዱስን ክትብል ከለኻ ሰይጣን ናብ ጥቓኻ ኣይቐርብን። ሰይጣን ኣብ ዓቕሚ የብሉን። ንዓና ጎይታና ኣብ ትሕቲ ጫማ እግርና ክንረግጾ ሂቡና እዩ። ንቐጽል። ኣነ ታደሰ ፕሬዚዳንት ኮይኑ ኣሎ። ኣነ እውን ናይ ታደሰ እንተኣሽሙ ይድግፎ እየ። ኣነ ብግልፂ ነገረኪ ይድግፎ እየ። ፅቡቕ ኣምባሳደር፣ ናብቲ ናይ ሕዚ ዘሎ ፖለቲካዊ ኩነታት ትግራይ እንታይ እዩ ዝመስል ዝብል ምስቲ ናይቲ ጉባኤ ኣብቲ ውድብ ዘጋጠመ ሕልኽላኻትን ተተሓሒዙ ክንምለሶ ኢና። ሕዚ ዓንተቦ ዘልዐልክዎ ሕቶ ነይሩ ብዛዕባ ሃገርነት ትግራይ ሲ ከም ተጋዳላይ፣ ከም ናይዚ ታሪክ እዚ ኣካል እውን ኮይኖም ዕድመ ልክዖም ብኡ ሓሊፍካዮ ኣምባሳደር። ሕዚ እውን ንዓኻ ሓሊፉስ እንደገና ንደቅኻስ እንደገና ኣነ እንታይ ብለክ ደቅና ክመፅእ ኢሉ ሕዚ ብስሩ ሕዚ ካሊእ መዋፃፂ የብልናን እዩ ዝብለና። መሰረታዊ ሕቶ ወይ ከዓ መሰረታዊ ውድቀት ትግራይ ሲ ከም ውድብ ኣብዚ ጉዳይ እዚ ተጋጊና ኢና፣ ትግራይ ሃገር ጌርና ኣብቂዕና ኢና ክንወፅእ ነርና እምበር በቲ ዝኸድናዮ መንገዲ እቲ ዝተቋቋመ ስርዓት ናይ ፌደሬሽን ወይ ከዓ ሕገ መንግስቲ ኢትዮጵያ ከምኡ ድማ እቲ ዝሓዝኩሞ ተኣሽሙ ሲ ኣብኡ ኮይኖም ሕዚ ኮይኖም ክትሓስብ ከለካ ኣምባሳደር የጣዕሰካ ዶ? ማለት እወ እኮ ይብለካ ኣሎ። ብከም ውልቀይ ክሪኦ እንተለኹ ሎሚ እየ ዝብለካ ዘለኹ። I was part of that። ኣነ ናይ ገለ ፀገም ናይ ገለ ፀገም የብለን ዝሓለፈ ዝብለካ ዘለኹ። ኣነ ንባዕለይ እውን ኣሚነሉ እየ ዝቃለስ ነይረ ኢለኪ ተረዲእንደኒ። ሕን ደሞ ከም ግዱስ ኢትዮጵያዊ ኮይነ እየ ዝብል ነይረ። ድሕርያ ክሪኦ እንተሎ ግን ኣይተረዳእና እዛ ዓዲ እዚኣ እየ ኢለ። ስለዚ ሕዚ እውን መዋፃፂና ዓርስና ምኽኣል እዩ እየ ዝብል ኣነ። እዚ ሃገርነት ትግራይ ትድግፍ። እወ እወ፣ ኣነ ከምኡ እየ ዝብል፣ ብግልፂ እየ ዝዛረብ ዘለኹ እኮ። ትግራዋይስ ዓዲ ኮይኑ ክነብር ይኽእል እዩ ዝብል ኣነ እምነተይ ታሽሙ እዩ ዝብለካ ዘለኹ፣ ዝብሎ ዘለኹ ኣነ። ኣሕዋት፣ እዚ ትርእይዎ ዘለኹም ሓውና ስሙን ዓዱን ገለን ኣይፈልጥን፣ ስሙ ክነግር ኣይክእልን። ኣጋጣሚ ኮይኑ ኣብ ብራንች ፋይ ዝበሃል ከተማ ከባቢ ሃኖቨር ደሎ ኣብኡ ረኺብናዮ ኣለና። ዝፈልጦ ሰብ ተሃልዩ በዛ ናተይ ኣብ ታሕቲ ዘላ ፌስቡክ ወይ በዚ መሰንጀር ይደውለለይ። ስሙ ይፈልጥን እዩ፣ ውቃጦ ክሳዱ ኣለዎ፣ ኣብ ኢዱ እውን ውቃጦ ኣለዎ። ምናልባት ዝፈልጦ ሰብ ተሃልዩ ጆኒ እዩ ዝብል። ንሱ ግን ወላ ሓንቲ ኣይዛረበካን እዩ። ሶ ዝፈልጥ ሰብ ተሃልዩ በጃኹም ባ ሓብሩና። ኣብ ብራንች ፋይ እዩ ዘሎ። ቋንቋና ይዛረቡን እዮም። ብፀያፍ ትግርኛስ ንዓና ይነግሩና ካብ ኣስመራ ተዛዊርና ከረን ኬድና፣ ባጽዕ ኬድና፣ ናቕፋ ከኣ ደይብና ረኣዩና። ዋ፣ እቶም ኣብኡ ደለዉ ክዘዋወሩ ዘይፍቀዶም ከ ዝሓትት የለን። እንታይ ገድሽዎም ብዛዕባኦም? ስለዚ ናይ ኤርትራ ኩነታት ኩሉ ግዜ ናትኩም ሕቶ ክኸውን ዘለዎ፣ ብፍላይ መንእሰይ፣ መንእሰይን ከዳዕን፣ መንእሰይን ኣምላኽን እንተሪኢኹም ፈጺምኩም ጥቕኡ ከይትቐርቡ። መንእሰይ ኮይኑ ከምልኽ እንተሪኢኹሞ፣ ንስእሊ ኢሳያስ ገይሩ ወይ ገለ ከም ኢየሱስ ዝርኢ እንተሪኢኹሞ፣ ዋላ ኣብ ደንበ ተቃውሞ ይኹን ዋላ ኣብ ደገፍቲ ከይትቐርብዎ፣ ንህይወትኩም ሓደገኛ እዩ። ምኽንያቱ ገና መንእሰይ ኣይበቕዐን። መንእሰይ ኣይሰግድን እዩ። መንእሰይ ኣየምልኽን እዩ። መንእሰይ ንሓደ ነገር ጥራሕ እዩ ዘምልኽ፣ ንሱ ኸዓ ንኣምላኽ ጥራሕ። መንእሰይ ክሓትት እዩ ዘለዎ። መንእሰይ ከዋጥር እዩ ዘለዎ። መንእሰይ እንታይ ማለት እዩ እዚ ኢሳያስ? እስኻ ኸ እንታይ እየ ድብለካ ዘለኹ? እስኻ ኸ እንታይ ክትከውን ኢኻ ትቃለስ? ከተምልኽ፣ ጫማ ክትልሕስ? ኢሳያስ፣ ኖ፣ ኢሳያስ በዓል ስልጣን እዩ፣ ይሕተት። ኢሳያስ ኣይድነቕን እዩ፣ መራሒ ይድነቕን እዩ። መራሒ ይሕነቕ፣ ቂቕ ተብሎ ንመራሒ። እዚኣን እዚኣን ዝገበርካያ፣ ኣብ ዕለት ክንዲዚኣ ከምዚኣ ኢልካ ነርካ፣ ኣይተተግበረትን። ቅዋም ኢልካ ነርካ ብችቸሮ። እሺ ቤተሰብ፣ ሎማዓንቲ ዝሓዝኹዎም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘ ክምለስ እየ። እስካብ ሽዑ ግን ሰብስክራይብ ምግባርና ላይክ ምግባር ኣይትረስዑ ኢኹም። ናዚ ፍቕሪ ዝኾነ ቤተሰብ፣ ናዚ ፍቕሪ ዝኾነ ቻነል ኣባል ኩኑ ክብል ይደሊ። ኩልኹም ሰብስክራይብ እናገበርኩም ሓገዝኩም እና ድጋፍኩም ኣርእዩኒ። ኩልኹም ሰብስክራይብ ከዚ ግበርዋ። ዳይ ኣብ ቀጻሊ እስካዕ ንጋና። ሰላም።